ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ኣብዚኣ ሰዓት እዚኣ፣ ኣብዚኣ እዋን እዚኣ ድማ ብደረጃ ዓለም ዝካየድ ዘሎ ዝተፈላለየ ሓበሬታ ንዓና ድማ ክሕብረና ወይ ክምህረና ዝኽእል እዩ ዝበልክዎ ሒዘልኩም ቀሪበ ኣለኹ። እምበኣር ኣብዛ ቪድዮ እዚኣ ንሪኦ ዝተፈላለዩ ዳይቨርስ፣ ዝተፈላለዩ ሓበሬታታት ወይ ከዓ ዜናታት ኢና ክንርኢ። ሓደ ኣብ ስደተኛታት፣ ጸረ ስደተኛታትን ጸረ ኣስላምን ዝኾኑ ፖለቲከኛታት እናሓየሉ ይመፁ ከም ዘለዉ፣ ኣብ ምርጫታት ድማ እቲ ራይት ዊንግ ወይ ከዓ የማናይ ክንፊ ዝበሃል እናዓብለለ ይመፅእ ኣሎ። ከም ውፅኢቱ ድማ ኣብ ትማሊ ዝተኻየደ ሓደ ኣገዳሲ ምዕባለ ተገይሩ ኣሎ። ክንሪኦ ኢና እሱ። ካልእ ዓሌታውነት ልክዕ ምስዛ ኣብ እስራኤል ዝካየድ ዘሎ፣ ኣብ መንጎ ጋዛ፣ ኣብ መንጎ እስራኤልን ሓማስን ኣብ ጋዛ ዝግበር ዘሎ፣ ብኡ ዝተበገሰ ኣብ ኣሜሪካ ዝግበር ዘሎ ሕልፍ ዝበለ ዓሌታውነት ክንርኢ ኢና። ምስኡ ዝተሓሓዝ ድማ እቲ ናይ እስራኤል ሓይሊ ዝተፈላለየ ዘይተኣደነ ገንዘብ የውፅእ ከም ዘሎን፣ ኢንፋክት ኣብ ብልሽውና ኢደ ፈንጂ ከም ዝተታሕዘ እውን ኣብ ትዊተር ወፂኡ ነይሩ ትማሊ፣ ቫይራል ዝነበረ መሰጅ ክንርኢ ኢና። ከምኡ እውን ኣንፃር ኣይሁድ ዝኾነ ነገር ምባል ክሳብ ክንደይ ዋጋ ከም ዘኽፍል ካንየ ዌስት ዘጋጠመ ንእሽተይ ጉዳይ ክንርኢ ኢና። ብምቕፃል እስራኤልን ኣሜሪካን ኣብ እስራኤል ዝገብርዎ ዘለዋ ኩነታት ንኩሉ ሰብ ኣገራሚ እናኾነ ይመፅእ ኣሎ። ስለዚ ንዑ ዝገልፅ ሓበሬታ ድማ ክንርኢ ኢና። ናይ ቀደም ኣድቫይዘር ኣብ ናይ ኦባማ ኣድሚኒስትሬሽን ኣብ ናሽናል ሴኩሪቲ ዝነበረ ፍሉይ ዓሌታውነት ዘርኣየሉ ክስተት ድማ ተራእዩ ኣሎ። ንሱ እውን ክንርኢ ኢና። መጀመርያ እስከ በዚ ናይ ኩነታት ሓደ ሰራሕተኛ ናይ UN ብዛዕባ እዚ ኣብ እስራኤል ዘሎ ዝበሎ ክንርኢ ኢና። ላይክ ግበሩ። Let's go. On the front line of this since the beginning. But you've also been, you know, UN special envoy and advisor to many, many, many issues. Yemen, Syria, you've been in UNICEF, you've been doing this for a long time, head of relief operations, NGOs, the whole lot. Have you ever seen anything like this? Well, how do you assess what's happening right now in terms of humanitarian needs in Gaza? The worst ever, Christiane. And I don't say that lightly. I mean, I started off So እንታይ ኢለ ትሓቶ ፀኒሓ? ኣብ ብዙሕ ናይ ዘይመኽሰብ ትካላት፣ ናን ፕሮፊት ኦርጋናይዜሽንስ፣ ዩኒሴፍ፣ UN፣ ኣብ ብዙሕ ትካላት ንነዊሕ ዓመታት ኣብ ሱርያ፣ ኣብ ሊብያ፣ ኣብ ብዙሓት ዓለማት ሕማቕ ውግእን ዕግርግርን ዝግበረለን ቦታ ሰሪሕካ ኢኻ። እዚ ሕጂ ኣብ ጋዛ ዘጋጥም ዘሎ ወፅዓ ኣብ ልዕሊ ደቂ ሰባት ብኸመይ ትገልፆ ኢላ ገሊፃቶ። ምስቲ ኩሉ ዝረኣኻዮ፣ the worst፣ እቲ ዝኸፍአ። እዚ ክብል ከለኹ ድማ ኣቕሊለ ኣይኮንኩን ወይ ከጋንን ኢለ ኣይኮንኩን። እቲ ዝኸፍአ ኣብ ጉዕዞ ህይወተይ ኣበይ ኣበይ ነይሩ፣ ሕጂ ንእሽተይ ከብርሃልኩም እየ ክሳዕ ክንደይ ከቢድ ምዃኑ። ን2.1 ሚልዮን ህዝቢ ኣብ ንእሽተይ እስር ቤት ኣኪብካ፣ ኣብቲ እስር ቤት ድማ ተደሊኻ ብታንኪ፣ ተደሊኻ ብነፋሪት፣ ተደሊኻ ብሚሳይል፣ ኣሎ ዝበሃል ኣፅዋር መፈተኒ ትገብረሎም፣ ተደሊኻ ብድሮናት፣ ከምኡ የለን። ሕጂ ድማ ብኣጋራት ኢኻ መዓልታዊ ሓንሳብ ኣብ ሆስፒታል ጉድጓድ ረኺበ እናበልካ፣ ሓንሳብ ገለ ኣብ መዓስከራት ናይ ሓማስ ወተሃደር ነይሩ እናበልካ፣ ኣብ ሴፍ ቦታ ዘይብሉ ኣብዚ ኺዱ ትብሎም ኣብኡ ትሃርሞም። ዘገርም ኢና ንርኢ ዘለና። እዚ ኩሉ ድማ እስራኤል ከምኡ ምግባራ እኳ ኣዝዩ ዘሕዝን እንተኾነ፣ ካብኡ ንላዕሊ ስቕታ ናይ ኣሜሪካ ጥራይ ዘይኮነ ስቕ ኣይበለትን ኣላ። ጽንሕ ኢለ ክነግረኩም እዩ። ኣሜሪካ ነቲ ኩሉ እስራኤል ትገብሮ ዘላ ተተባብዕ ዘላን ተሳልጥ ዘላን በፅዋራታ በቲ ሓደ ወገን፣ ብገንዘብ በቲ ካልእ ወገን፣ ብፖለቲካዊ ፀቕጢ ንኻልኦት ሰላም ንኸይወርድ ውግእ ጠጠው ንኸይብል ብምግባር ድማ በቲ ሳልሳይ ወገን ነቲ ዝግበር ዘሎ ህልቂት ወይ ከዓ ጀኖሳይድ ቀዳመይቲ ተሓታቲት ሃገር እያ። እዚ ኩሉ ኣብ ሪል ታይም ብቪድዮ ዝተሰነየ ከሎ ግን ስምዕዎ ሕጂ። In my 20s, dealing with the Khmer Rouge, and you remember how bad that was, the killing fields and so forth. But 68% of the people killed in Gaza are women and children. They stopped counting the numbers of children killed after 4,500 had been counted. So እንታይ ይብል ኣሎ? 68% ናይቶም ኩሎም መይቶም ዘለዉ ልዕሊ 12,000 ተበፂሖም ኣለዉ። ሕጂ እውን ክትነግረኩም እያ። እዚ ከማን ኣጉዲሎም እዮም ዝነግርዎ ዘለዉ፣ ልዕሊ እዩ እቲ ቁፅሪ። ካብዚኣቶም ልዕሊ 68% ቆልዑትን ኣዴታትን ጥራይ እየን። ኣንስትን ቆልዑትን እዮም። እሳቶም ካብ ወተሃደራት ከም ዘይኮኑ ይፈልጡ እዮም። ስለዚ እቲ ቅትለት ውራይ ኢልካ ነቲ ዓሌት ንምጥፋእ ከም ዝኾነ፣ ኣብ ገለ ፖይንት ሲ ምቁፃር ከም ዘቋረፅዎም። ኢንፋክት ኣብዚ ዩቱብ ከነምፅኦ ስለ ዘይፍቀድ እምበር፣ ከመይ ገይሮም ይቐብርዎም ኣሎ መሲልኩም? ብዶዘራት ኩዒቶም ይቐብርዎም ኣለዉ። I'm really, really sad። ነዚ ክትርኢ ከለኻ ናይ ብሓቂ ካብ ሂማኒቲ ተስፋ ትቆርፅ። ብዶዘር ጉድጓድ ይኹዕቱ፣ ኣብ መኪና ገይሮም ከምዚኣ ናይ ሑፃ ትግምጥል ዝነበረት መኪና ገይሮም ነቲ ሬሳታት የቐምጥዎ። ናይ ብሓቂ ዘስካሕክሕ ስእልታት ኣብ ትዊተር ወይ ኣብ ኤክስ ጥራይ ይወፅእ ኣሎ። ስለዚ እንታይ ማለት እዩ እዚ? እዚ ኩሉ ድማ ብፊልም ዝተቐድሐ ዓለም ሙሉእ ትሪኦ ዘላ እያ። ዩኤንን ካልኦት ሓይልታትን ፅቡቅ ገይሮም ዝርእይዎ ዘለዉ እዮም። እቲ ዘገርም ክፋል ግን እዚ እናገበሩ ከለዉ ንሰብኣዊ መሰላት ንቃለስ ኢና፣ ንዑ ነውሕስ ኢና ኢሎም 10 ግዜ ክመኽሩኻን 10 ግዜ ፃድቃን ኮይኖም ክቐርቡ ከለዉ እቲ ዘሕዝን እሱ እዩ። ዝቐትል ዘሎ ኣፅዋራቶም፣ ዝቐትል ዘሎ ድሮናቶም፣ ዝቐትል ዘሎ ትእዛዛት ናቶም፣ እቲ ምቅታል ጠጠው ንኸይብል ዝዕንቅፁ ዘለዉ ባዕሎም። መን እዮም ከ ባዕሎም? ኣሜሪካ፣ ብቐንዱ እስራኤል እንድያ። እስራኤል ግን ብናይ ኣሜሪካን ኤውሮጳን ሓገዝ እያ ትገብሮ ዘላ እምበር ጠጠው ኣብልዮ እንተ ዝብልዋ ነይሮም ጠጠው መበለቶ ነይራ። ስለዚ ኣጆኹም በልዎም ብድሕሪት ስለ ዝብሎም ዘሎ፣ ብድሕሪት ብሕቡእ ይብለኩም ኣለኹም። ወፂኦም ሙሉእ ሓገዝ ንሕና ንእስራኤል ነብሳ ክትከላኸል ኩሉ ክንገብረላ ኢና። ነብሳ ንክትከላኸል ኩሉ ክንገብረላ ኢና። ኤርትራ ነብሳ ክትከላኸል ግን የብላን፣ ክትጠፍእ ኣለዋ። ኣብ ናትና ክመልሶ ከለኹ the same እቲ ቋንቋ ዝጥቀምሉ ንእስራኤል ገምጢልኩም ረእይዎ። How come ንኤርትራ መሬታ ወሪሩ ኮፍ ኢሉ ንዝነበረ ንዓመታት ሓንሳብ ምስ ወፀ ኣሆ እዚኣ ሃገር እዚኣ ሰብኣዊ መሰላት ኣይተኸብርን እያ ብላብላ። ሰራዊት ናይ ደርግን ሰራዊት ናይ ኢትዮጵያ ን18 ካብ 2000 ክሳብ 2018 ኣብ መሬት ናይ ኤርትራ እዩ ነይሩ። ብዘይ ፍቓድ ኣብ መሬት ናይ ኤርትራ እዩ ነይሩ። ስለዚ ውሳነ ናይ ኮሚሽን ናይ ዶብ ተጣሒሱ ይኸይድ ነይሩ። እዚ እንተበልካ ልክዕ ከምዚ ኣሃ ፕሮፓጋንዳ ናይ ህግደፍ እዩ ዝገብር ዘሎ። ኣቱም ሰባት ታሪኽካ ዶ ወይ ከዓ ኣብ ልዕሌኻ ዝወርድ ዘሎ ወፅዓ ጎሲኻሲ ፀላእትኻ ዝብሉኻ ደምፂ ዶ ተዳምፅ ኢኻ ወደይ? ኣብ ከምኡ ዝበፅሐ ሕብረተሰብ እዩ ዘለና። ግን እቲ ሪያሊቲ ግን ናይ ኣሜሪካ ናይ ሞራል ስታንዳርድ እቲ ዝሓመቐ ስታንዳርድ ምዃኑ፣ ኣሜሪካ ንዝኾነ ይኹን ሞራል ክትምህሮ ትኽእል ከም ዘይኮነት። ስለምንታይ? ክንዲ ኣሜሪካ ንጭፍጨፋ ናይ ደቂ ሰባት ጠጠው ዝብል የለን፣ ዘሳልጥ የለን። ቅትለት ኣብ ኢራቅ፣ ቅትለት ኣብ ሱርያ፣ ቅትለት ኣብ ሊብያ፣ ኣብ የመን ክግበር ከሎ ኣይተዛረቡን። ኣብ የመን ክንደይ ሰብ መይቱ መስለኩም? ክሳብ 400,000 ሰብ መይቱ። ዝኾነ ሰብ ኣይዛረበሉን እዩ። ስለምንታይ እስከ? ኩላቶም ብናይ ሓገዝ ናይ ኣሜሪካ፣ ናይ ኤውሮጳ፣ ናይ ፈረንሳን ስለ ዝነበረ ንዑ ኣይዛረቡሉን እዮም። ስለዚ ኩሉ ግዜ እቲ ዝጥቀምሉ ቋንቋ ገምጢልኩም ረኣይዎ። ብፍላይ ከም ኤርትራውያን ንሕና ኩሉ ግዜ እቲ ኣሉታዊ ወገን ናይቲ ታሪኽ ዝተቐበልና ስለ ዝኾንና ንእሽተይ ንስማዕ። Nobody goes to school in Gaza. Nobody knows what their future is. Hospitals have become a place of war, not of curing. No, I don't think I've seen anything like this before. It's complete and utter carnage. Martin Griffiths, as you know, the Israelis say 1,200. So እንታይ ንክንብል ኢና? ኣብ ጋዛ ብዙሕ ሕማቕ፣ ብዙሕ ሽግር፣ ብዙሕ ፀገም ኣሎ። ቤት ትምህርቲ ኣይከዱን እዮም፣ ሕክምና የብሎምን ኢሉ። ተመሳሳሊ ኣርእስቲ ኣበይ ነይሩ? ወላ ኤግዛክትሊ ከምኡ ዓይነት ሪፖርት እንተዘይረኸብና ኣብ ትግራይ ን3 ዓመት ን2 ዓመት ትምህርቲ ከም ዘይመሃሩ ገይርዎም ነይሩ። መን እዩ ገይርዎም ነይሩ? ኦፍ ኮርስ መብዛሕትኡ ሰብ ኤርትራ እዩ ገይራቶ ነይሩ። ኤርትራ ኣይኮነን ገይራቶም ነይራ፣ መንግስቲ ኢትዮጵያ እዩ ገይርዎም ነይሩ። Guess what? ሓንቲ ደቂቕ እውን ኣይከሰስዎን ኣለዉ እቲ መንግስቲ ከም ዝገበሮም። ነቶም ቆልዑ ካብ ኩሉ መዳያት ትግራይ ብረድኤት ዝነብር ብዙሕ ህዝቢ እዩ ዘለዎ። ነቲ ረድኤት እቲ ከይኣቱ መሳርሒ ናይ ውግእ ተጠቒሙ ነቲ ህዝቢ ብጥሜት ዝልብልቦ ዝነበረ መን እዩ? ኣቢን ናቱ ብልፅግና ፓርትን እዩ ነይሩ። መን እዩ እቲ ኣብኡ? ስለዚ እቲ ኩሉ ዘጋጥም ዝነበረ ብቐዳምነት ክኸሰስ ዝግብኦ እገዳ ዝግብኦ እንተነበረ መንግስቲ ኢትዮጵያ እዩ ነይሩ። Guess what? ብሕም ኣይበልዎ። ነቲ ናይ ዩኤን መፅናዕቲ ዝገብር ዝነበረ ኣልዮሞ። ብዘይ ዝኾነ ይኹን መፅናዕትን ጭብጥን ግን ንኤርትራ እቲ ዝፀንዐ እገዳ ኣውሪዶምላ ኣለዉ። እዚ እንድሕሪ ሓንጎልካ ዘይትንክፈካ ኮይኑ ብርግፅ ሓንጎልካ ፀገም ኣለዎ። እዚኣ ጥራይ ክብለካ ዝኽእል። እቲ ናይ ፖለቲካ ፍልልይ ካልእ ኣርእስቲ ክኸውን ይኽእል እዩ። Okay, so እዚኣ መጀመርያ ርኢና ኣለና። Now let's ዓሌታውነት ክንርኢ ኢና። ሕማቕ ክስምዓኩም እዩ፣ but it is what it is። ኣብ መጀመርያ እስከ ኣብ ኒውዮርክ ዘጋጠመ ዓሌታውነት ክንርኢ። Let's listen to this one. Say, this guy believes in Hamas. Do you want to buy something? No, I don't. Okay, why is he here? I won't give you a penny of my money. Listen, listen. Why is he here? What? If we killed 4,000 Palestinian kids, you know what? It wasn't enough. It wasn't enough. እንታይ እስከ ኢልዎ? መጀመርያ ፅቡቅ ገይሩ ቡሊ ገይርዎ፣ ብኣስላማይ ግብፃዊ ነይሩ። ፅቡቅ ገይሩ ፀሪፍዎ። ብምቕፃል እንታይ ይብሎ ፀኒሑ? ኣብ ጋዛ 4,000 ህፃናት ቀቲልና ኣለና፣ እኹል ኣይኮነን ንዓና እዚ። I think ኣይሁዳዊ መበቆል ከም ዘሎ ኣብ ሽሙ እውን ይግለፅ እዩ። ስለዚ እንታይ ዝብል ዘሎ? 4,000 ህፃናት ዝቐተልና እኹል ኣይኮነን። ኣብ ናቱ ናይ ኣብዚ ምሻሉ ናይ ካርት ድኳን ኣብ ድኳን ናይ ሓፂን ዘሎ ኮይኖም መግቢ ዝሸጡ ሰባት ኣለዉ። ንኸምኡ ዓይነት ሰብ እዩ ቡሊ ዝገብሮ ዘሎ ወይ ዘዋርዶን ዝፀርፎን ዘሎ። ሕጂ እንታይ ይብል ኣሎ? 4000 ምቕታልና እኹል ኣይኮነን ንዓና እዩ ዝብል ዘሎ። ስምዕዎ። Thousand Palestinian kids, you know what? It wasn't enough. It wasn't enough. Go, go, go. I'm standing here. I'm an American. It's a free country. It's not like Egypt. Yeah, smile for me. You. What's your name? What's my name? Yeah. Mohammed. Your name Muhammad? ትሪእዎ ኣለኹም ሽሙ ስቱዋርት ሴልዶይትስ ይበሃል። እንታይ ስርሑ ነይሩ? ኣብ ምምሕዳር ናይ ባራክ ኦባማ advisor for US president, advisor for former US President Barack Obama ይብለኩም ኣሎ። ኣማኻሪ ናይ ፕሬዚደንት ዝነበረ እዩ። ረእይዎ፣ ንሓደ ተራ ሰብ ኣብ ድኳን ሰሪሑ ከርተት ኢሉ ንዝነብር ዘሎ ቡሊ ይገብር ወይ ከዓ የናሹ፣ የቆናፅብ፣ ይፀርፍ ኣሎ። እዚ ከምዚ ብምባሉ ዓቢ ዘሕዝን እንዲ ድሮ ኣብ ትሕቲ ቀይዲ ኣትዩ ኣሎ። እዛ ቪድዮ እዚኣ ኤክስትሪምሊ ቫይራል እያ ከይዳ። እቲ ዝዛረቦ ቋንቋ ንእሽተይ ንስማዓዮ። እንታይ ዓይነት ስራሕ ከ ቅድሚ ሕጂ ሰሪሑ ክንፈልጥ ኢና። ምክንያቱ ዲጊን ይገብርዎ ስለ ዘለዉ፣ ኩዒቶም የውፅዎ ስለ ዘለዉ። Yeah. Are you sure? The language of the Quran, the Holy Quran. What? Are you here legally? Go. Why should I go? It's a free country. It's not Egypt here. Okay, I'm gonna call the police. Go. But you're a terrorist. You support terrorism. Listen, go. እንታይ ኢና ንርኢ ዘለና? እዚ ሰብ እዚ ኣብ ሓደ ቦታ ዝገበሮ ኣይኮነን፣ ኣብ ዝተፈላለየ ቦታ ዝተቐድሐ ዝኣከብዎ እዩ። ስለዚ ክሳብ ክንደይ ዓሌታውነት ከም ዘሎ፣ እቲ ንሰብ ክሳብ ክንደይ ከም ዘናሽዉ ዘለዉ፣ ዳርጋ ከም ስደተኛ ኣብ ብዙሕ ቦታ ዘጋጥመካ ክስተት ስለ ዝኾነ፣ ዘገርም ወይ ከዓ ፍሉይ ነገር ክንብሎ ኣይንኽእል ኢና። ባት ናይዚ ነገር እዚ ፍሉይ ዝገብሮ እንታይ እዩ? እዚኣቶም እዮም እቶም ኣብ ፖለቲካዊ መንበራት ዘለዉ። ንስማዓዮ እስከ ንእሽተይ ዶኩመንታሪ ነይራ ብዛዕባ። Now, we've all seen this footage of Stuart Seldowitz abusing a street vendor in New York. If we killed 4,000 Palestinian kids, you know what? It wasn't enough. But who is Stuart Seldowitz and what has he been a part of for all of these years? Stuart Seldowitz, the three-time recipient of the State Department's Superior Honor Award. He ሰለስተ ግዜ ናይቲ ስቴት ዲፓርትመንት ዝበሃል ሜዳል ኦፍ ኦነር፣ ናይ ክብሪ መዳልያ ዝተቐበለ ሰብ ኢና ንዛረብ ዘለና። እዚ ድማ ኣብቲ ዋይት ሃውስ ወይ ካብ ፖለቲካ ናይ ኣሜሪካ ኣብ ውሽጢ ኮፍ ኢሉ ዝነበረ ሰብ እዩ። እቲ ዓሌታውነት ረእይዎ ገንፊሉ ወፅዩ፣ ኣብ ፅርግያ ወፅዩ ተፈዳሕ ኢልዎ እምበር፣ ብድሕሪ ኣብ ዕፁው ማዕፆ ዝገብሮ ዝነበረ ዓሌታውነት ነዚ ብ20 ኣርብሕዎ። Superior Honor Award. He served in the State Department in their Office of Israel and Palestine Affairs as Deputy Director during the Bush years. This racist man had a role in managing the lie of the two-state solution. The two-state solution that was the subterfuge through which Palestinians have been continually battered by years of Israeli occupation. The PR drive around the world, the mirage for a future that never existed. Stuart Seldowitz also was a national security advisor to President Obama, the same President Obama who led the NATO intervention of Libya, which saw the country bombed 7,000 times in a 6-month period that led to Libyans trying to escape and drowning in the Mediterranean. His words So እዚ ትርእይዎ ዘለኹም ኣብ ብዙሕ ፖሊሲታት ኢዱ ኢትዩ ዝነበረ ሰባት እዮም። እዚ ትርእይዎ ዘለኹም እቲ ሓቀኛ ካራክተር ናቱ፣ ባህሪ ናቱ እዩ። ኣብ ሓደ ግዜ ዝተቐድሐ ኣይኮነን፣ ኣብ ሰለስተ ኣርባዕተ ዓይነት ቅዳሕ እዩ ዘሎ። ኣብ ኩልኻ ዘዝኸፍአ እናተዛረበ እዩ። እዚኣቶም እዮም ነቲ ፖሊሲ ናይ ፎሬን ኣፌርስ ወይ ድማ እቲ ስቴት ዲፓርትመንት ዝበሃል፣ እቲ ዲፕሎማሲ ናይ ወፃኢ ናይ ኣሜሪካ ዘሳልጥ ትካላት ኢና ንዛረብ ዘለና። እዚኣቶም ባዕሊ እዚ ዝገብርዎ ዘለዉ ፖሊሲ ክሳብ ክንደይ ንሃገራት ህይወተን ከም ዘበላሹ ዘሎ። ከም ትዝክርዎ ኣብ ምምሕዳር እዚ ሕጂ ናሽናል ኣድቫይዘር እዩ ነይሩ ኣብ ምምሕዳር ናይ ባራክ ኦባማ። ኦባማ ዝገበሮ ሓደ ካብቲ ዘሕዝን ክፋሉ ድማ ኣብ ሊብያ ብዘይ ዝኾነ ይኹን ጭብጢ፣ ድሓር እውን ዝኾነ ይኹን ጭብጢ ከም ዘይረኸቡ ነቲ ገዳፊ ክድብደብ ዝወሰኑ ንሱ ኤውሮጳን ፈረንሳን ካልኦት ሓይልታትን እዮም። ስለዚ እቲ ሃገር የዕንዮም ንብረቶም ጠርኒፎም ዝወፁ ህዝቢ እዮም። ስለዚ እንታይ ኢና ንርኢ ዘለና? ዓሌታውነት ኣብ ደሞም ዝኣተዉ ህዝቢ ኣብቲ ዝለዓለ ፅፍሒ ናይ ፖሊሲታት ኮፍ ኢሎም ነቲ ሃገራት ሓውን ሓሰርን ዝገብሩ ዘለዉ እዮም። እዚ ኣብ ፅርግያ ሰሪሖም ንዝነብሩ ዘበሳብስ ዘሎ ኢማጂን ኣብቲ ኩርሲ ናይ ፖሊሲ ኮይኑ እንታይ ይገብር ነይሩ? ንኣብነት ንፈለስጤም ኣብቲ two state solution ዝበሃል ክልቴን ፈለስጤምን እስራኤልን ማዕረ ማዕረ ኮይነን ዝነብራ ሃገራት ንክኾና ዝበሃል ንዕኡ ከም ዝጠሓስ ንሱ ተሰይሩ እቲ ህዝቢ እስራኤል ድከቱ ከም ዝፀግብ እቲ ህዝቢ ሓማስ ማለት እቲ ህዝቢ ጋዛ ወይ ከዓ ፈለስጤም ድከቱ ፀጊቡ ኣብ open air prison ወይ ከዓ ክፉት ከምዚ ሰፊሕ እስር ቤት ፈጢሮም ኣብ እስር ቤት ከም ዝነብሩ ገይሮሞም ኣለዉ። And this is a reality። ብኸመይ ግን ከምኡ ገይሮሞ? ብኸመይ እዮም እዚኣቶም ንፖለቲካ ናይ ኣሜሪካ ትኣክል ሃገር ክቆፃፀርዎ ክኢሎም ኢልኩም ክትሓቱ ትኽእሉ ኢኹም። ትማሊ ሓደ ሰብ ኣብ ትዊተር ኣውፂኡ ነይሩ፣ ሂል ሃርፐር ይበሃል። እንታይ ትብል እዩ ኣውፂኡ ነይሩ? ሓደ መልእኽቲ ብሕቡእ ብቴሌፎን ፕራይቨት ኮል ቴሌፎን ዝገበርናዮ ናብ ፓብሊክ ኣውፂኦም ኣለዉ። ካብ ኣውፃእኹሞ እንታይ ከይጎድለኒ ኣነ እውን ሓቂ ከውፅእ እየ ብምባል ኣውፅእዎ። ረእይዎ እንታይ ይብል ኣሎ? ሓደ ካብዞም ኤይፓክ ዝበሃሉ ከምዚ ሎቢ ግሩፕ ናይ ኣይሁድ እዩ፣ እዚ ናይ ፖለቲካ ሎቢ ግሩፕ እዩ። እንታይ ይብል ኣሎ? ሓደ ካብዞም ኤይፓክ ዝበሃሉ ቢገስት ዶነር እንታይ ኢልዎም? 20 ሚልዮን ክበካየ ካብቲ ናይ US Senate race to run against ረሺዳ ታሊብ፣ ኣንፃር እዚኣ ረሺዳ ታሊብ ትበሃል ውድድር ክትወዳደሩ ትሓስበ ዘለካ እንተቋሪፅካዮ 20 ሚልዮን ዶላር ክንበካ ኢና ኢሎምኒ ይብል ኣሎ። ሓቂ ድዩ ሓሶት ብዘይገድስ ኣብ ትዊተር ወፂኡ ሚልዮን ሰባት ረኣይዎ እዩ። ንሱ ኸዓ እንታይ ኢሉ? I said no, I won't be bossed and bullied። እዚ ተመሳሳሊ ድማ ኣብ ፖለቲኮ ዝብል ሓበሬታ ወፂኡ ዝነበረ ኢና ንርኢ ዘለና። ስለዚ እንታይ ኢና ንርኢ ዘለና? እዚ ኤይፓክ ዝበሃል እቲ ዝሓየለ ሎቢ ግሩፕ ወይ ከዓ ሎቢ እንታይ ማለት ይመሲልኩም? ናይ ብልሽውና ትካል ማለት እዩ፣ ካልእ ኣይኮነን። ብልሽውና ሰሪሑ ነቶም ፖለቲከኛታት ዝጠማዝዝ መን ይምረፅ መን ኣይምረፅን ዝገብር እዩ። 20 ሚልዮን ሂቦም ካብቲ ምርጫ ተኣለ ኢሎሞ ኣለዉ፣ ምንታን እቲ ክምረፅ ማለት እዩ። ስለዚ እዚ ድማ ንፁር ፖለቲካል ኢንተርፊረንስ፣ ኣብ ፖለቲካ ናይ ኣሜሪካ ኢንተርፊረንስ ወይ ከዓ ምትእትታው ምግባር። እዚ ድማ እዩ ዲሞክራሲ ዝፈትዎ። ንኣብነት እዚኣ ራይዋ፣ እዛ ስእሊ እዚኣ ራይዋ። ኣብዛ ስእሊ ትሪእዎም ዘለኹም ኩሎም እዚኣቶም እቲ ኤይፓክ ዝበሃል ብዙሕ ገንዘብ ፋንድ ዝገበሮም እዮም። ስለዚ እንታይ ማለት እዩ? ኤይፓክ ናይ እስራኤል ሎቢ ግሩፕ ኢና ኢልና ኣለና። በራክ፣ እዚ ብትራምፕ ጀምር፣ ማይክ ፔንስ፣ ፔሎሲ፣ ኩላቶም ማይክል ሹመር ድዩ ገለመለ፣ እቲ ኩላቶም ረይዎም፣ ሪፓብሊካን፣ ዴሞክራትስ፣ ኤቭሪዋን፣ ኩሎም፣ ዋላ ባራክ ኦባማ፣ ጆን ኬሪ፣ ኤቭሪዋን ኣብዚ ዘሎ እዚኣቶም ኩሎም በቲ ኤይፓክ ፋንድድ ዝኾኑ እዮም ነይሮም። ስለዚ እቲ ኤይፓክ ዝበሃል ናይ ኣሜሪካ ናይ እስራኤል ሎቢ ግሩፕ ንረብሓ ናይ እስራኤል ዘሳልጥ ትካል እዩ። ንሱ ድማ ዘይተኣደነ ገንዘብ ኣብ ፖለቲካ ናይ ኣሜሪካ ኢንቨስት ስለ ዝገብር ብክልቲኡ ወገን ዴሞክራትስ ወላ ሪፓብሊካን ክልቲኦም ተመሳሳሊ መርገፂ እዩ ዘለዎም። ክልቲኦም መና ዝያዳ የፍቅሮ ንእስራኤል፣ መና ዝያዳ ይሕግዛ ንእስራኤል፣ መና ቀዲሙ ይሕግዛ ንእስራኤል እምበር ኣንፃር እስራኤል ኣይኮነን ስጉምቲ ክወስዱ ብሕም ኢሎም ክዛረቡ ዓቕሚ የብሎምን። እንዲ ሓደ ካብዚ ኣብ ፓብሊክ ዝወፀ ሓበሬታ ስለ ዝኾነ እየ ዘቕርበልኩም ዘለኹ። ሕጂ ኸዓ ኣብዚ እዋን እዚ ሓደ ነገር፣ ሓደ ፍሉይ ነገር ኣጋጢሙ ኣሎ። ኣንፃር እስራኤል ምዝራብ ክሳዕ ክንደይ ዋጋ ከም ዘኽፍል ረእይዎ። Jewish person, there's a Jewish person right there controlling the country, the Jewish people controlling that who gets the best video or not, controlling what the media says about me. It's a person, not Jewish. Let me just say one thing. But they are, though. That's the only thing. It just so happens that they are. That was Kanye West on Lex. እዚኣ ዘረባ እዚኣ ምስ ተዛረበ ብዙሕ ጸቕጢ ወሪድዎ። ኣይሁድ ነቲ ሆሊውድ ነቲ ሙዚክ ኢንዱስትሪ ሙሉእ ብሙሉእ ዝቆፃፀርዎ ንሳቶም እዮም። ስለዚ ንሳቶም ኣይናይ ደርፊ እንታይ ክኸውን ኣሎ፣ ከመይ ክኸውን ኣሎ፣ እንታይ ዓይነት ባህሪ፣ እዚ ኩሉ ናይ ሸይጣናዊ ትርእይዎ ዘለኹም መን እዩ ከምኡ ንክኸውን ዝግድድ ዘሎ ብትኽክል ነቲ ምስጢር ስለ ዘውፀየ ድሕሪ እዚኣ ዘረባ እዚኣ እቲ ዝዓበየ ናይ ቢዝነስ ዲል ምስ ኣዲዳስ ዝነበሮ ካት ኦፍ ገይሮሞ። ባንክ ናይ ሞርገን፣ JP ሞርገን ቼዝ ዝበሃል ገንዘብካ ጠርኒፍካ ጥፍኣልና ኢልዎ። ስለዚ ክሳብ ክንደይ እቲ ዝተዛረቦ ዘረባ ኸ ተራ ዘረባ እዩ፣ ሪያሊቲ ገሊፁ። ኣነ ካልእ ብለካ ኣለኹን፣ እቶም ነቲ ትካላት ተቆፃፂሮሞ ዘሎ ኣይሁዳውያን እዮም ኢለዎ። ኣይሁዳዊ መበቆል ኣለዎም። ዓረብ እንተዝኾኑ ዓረብ እዮም ምበልናዮም፣ ኖርወያውያን እንተዝኾኑ ኖርወያውያን ምበልናዮም፣ ወይ እንግሊዛውያን ምበልናዮም። እዚኣቶም ግን ኣይሁድ እዮም ኢልዎ። ስለዚ እዛ ዘረባ እዚኣ ብሰንኪ እዚኣ ዝወረዶ መቕፃዕቲ ካብ ብዙሕ ሶሻል ሚድያ ባንድ ክኸውን ተገዲዱ። ኢንፋክት እዛ ዘረባ እዚኣ ኣብ ዩቱብ ኣላ፣ ከይድኩም ክትርእይዋ ትኽእሉ። ኣብ ሌክስ ዝበሃል ኢንተርቪው ዝገበረ እያ። ስለዚ እንታይ እዩ ኣንጻር ኣይሁድ ምዝራብ ክሳብ ክንደይ ዋጋ ከም ዘኽፍል፣ እንታይ ዓይነት ዋጋ ከም ዘኽፍልዎ ክጀሃሩ ከለዉ ስምዕዎ ሕጂ። That was Kanye West on Lex Fridman's podcast on YouTube. And less than 24 hours after saying those words, he was finally canned by Adidas. Lex, who is Jewish, actually pushed back on Kanye in the rambling 2.5-hour interview that delved into some of the most classic anti-Semitic tropes. So እንታይ እዮም ዝብሉ ዘለዉ? ኩሉ ርእይቶ ናቱ፣ ሓሳብ ናቱ፣ ዘጋጠሞ ጸገማት ስለ ዝተዛረበ ክንደይ ሆሊውድ ሰለብሪቲ ተመሳሳሊ ዕጫ ኣጋጢምዎም ካብ ስራሕ። ቢልዮኔር ዝነበረ ህይወቱ ኩሉ ሚዘረብል ገይሮሞ። ኢንፋክት ብዙሕ ዘረባ እዩ ዝዝረብ። ኣብቲ ሓዳሩ ምብትታን ተራ ነይሩ ይበሃል። ኢቭን ኣብ ቤት ፍርዲ ናይ ሓዳሩ ንወርሒ ክንደይ ክኸፍል ተገዲዱ ኣሎ ንደቁ መስለኩም? እስከ ገምቱ፣ ክጽበየኩም እየ። ንደቁ፣ ምስ ኪም ካርዳሽያን ትበሃል እዩ ተመርዒ ነይሩ። ኣርባዕተ ወሊዱ ካብኣ መስለኒ። ምስ ዝተፈላለየ ንወርሒ ክንደይ ይኸፍል ናይ ቆልዓ መስለኩም? 270,000 ይብሉ። ልዕሊ 200,000 እዩ ዝበሃል፣ ግን ኣብ ገለ ሪፖርት ግን 270,000 ንወርሒ ቻይልድ ኬር እዩ። ንቆልዓ ልዕሊ 200,000 ንወርሒ። ክንዱ ገንዘብ ስለ ዘለዎ ኣይኮነን፣ ወይ ክንዱ ኣታዊ ስለ ዘለዎ ንወርሒ ኣይኮነን። ተረፋይ እዩ። ኣብ ቢዝነስ ኢንቨስት ገይሩ ነይሩ፣ እቲ ቢዝነስ ፌል ገይሩ። He doesn't have that money። እቲ ዕላማ ግን እንታይ እዩ? ጥራይ ኢዱ ትሪፎም ብሮክ ንክኸውን ስለ ዝሓሰብዎ፣ ስለ ዝመደብዎ እዩ። ጥራይ ኢዱ ተሪፉ ድኻ ኣብ ጽርግያ ዝሓድር ክኸውን ስለ ዝደለይዎ እዩ። 200,000 ዝደሊ ቆልዓ የለን። 2,000፣ 4,000 እኹል እዩ ነይሩ። ግን ዋላ እስከ ደሓን 5,000 በሎ ወይ 10,000 በሎ። 200,000 እንታይ ማለት እዩ እዚ? እተን ገንዘቡ ወሲድና ናብቶም ጸዓዱ ከነረክቦም ኢና። That's why ብሰንኪ እዚ ብዙሓት እንታይ ክብሉ ጀሚሮም? ጸሊም ንጻዕዳ እንተተመርዕዩ ኩሉ ግዜ ኣደዳ ክሳራ እዩ ዝኸውን ኢሎም። እንታይ ማለቶም እዩ? ኣብ መወዳእታ እንተተፋትሑ እቲ ሃብቲ፣ እቲ ሓደ ጸሊም ካብ ክንደይ ድኽነት ወፂኡ ሃብቲ ዘጥረየ ናብቶም ጸዓዱ ይመልሶ ኣሎ እቲ ሃብቲ ይብሉ። ጸላም ንጸላም ምስ ጓል ዓዱ ተመርዕዩ እንተተፋትሑ ኸ ዋላ እንታ ሰበይቱ ተወሰደቶ ካብ ሓደ ጸሊም ስድራ ናብ ካልእ ጸሊም ስድራ እናበሉ ጸለምቲ ብምረት ናይ ዓሌታውነት ዝዛረብዎ ዘረባ ኣሎ። በዓል ዶክተር ኦማር ጆንሰን ዝብልዎ እዮም። ዶክተር ኦማር ብዙሕ ግዜ ይዛረብ እዩ ብዛዕባ እዛ ርእሲ። ነቶም ጸለምቲ ሰለብሪቲ ጸላም ከማኹም ተመርዐው እዩ ዝብሎም። ስለምንታይ? ዋላ እንተፈትሐትካ እቲ ገንዘብ ናብ ጸሊም እዩ ዝሰግር ዘሎ። ንጸዓዱ ትምርዓዉ እቲ ናይ ሃብቲ ናይ ጸለምቲ ዘይብልና ድኽነት፣ እቲ ውሑዳት ሃብቲ ተጥርዩ ዘለኹም ከዓ ናብ ጸዓዱ ትመልስዎ ኣለኹም። ንሳቶም ከዓ ጽቡቅ ገይሮም እዮም መዝሚዞምኩም ዘለዉ። ነተን ሃብትኹም ከመይ ገይሮም ኣብ ጅብኦም ከም ዝመልስወን ይፈልጡ እዮም። ኣብ ኩሉ ግዜ ከተስርሑ ከለኹም ኣብ ትሕቴኹም ጸለምቲ ኣይተስርሑን ኢኹም፣ ጸዓዱ ኢኹም ተስርሑ እናበለ ካባኹም ዝሓምቕ ጸሊም የለን እናበለ ብተሪር ይቃወሞም። ካኔ ዌስት ሓደ ካብቲ ብተደጋጋሚ ዝነቕፍዎ ዝነበሩ እዩ። ልክዕ እቲ ዝነቕፍዎ ዝነበሩ ድማ ኣብ ሪያሊቲ እተን ኩለን ሃብቱ ኣረኪብዎን ረኪሱ ባራ ኮይኑ ኣሎ። ይሓዝን ከምዚ ከጋጥሞ ብምኻሉ፣ but it is what it is። ሓደ ሓደ ግዜ ዓድና ንዓኻ ትመስል ጓል ዓድኻ ተመርዖ ገለገለ ክብሉ ከለዉ፣ ብፍላይ ነወዳት ከምኡ ክብሉ ከለዉ፣ it's not for nothing። ካብ ዜሮ ዝተበገሰ ኣይኮነን። ገምጥልዋ እንተ ተዘረባ ዓዲ ጸዓዱ ኺድ። ኣብ እስራኤል ሓንቲ ቪድዮ ነይራ፣ ኣብዚ ከምጻልኩም ኣይክእልን እየ። ኣብ ሓደ ጸሊም ሲ እስራኤላዊ ጻዕዳ ሒዙ ኣብ ሓደ ኮንሰርት ድዩ ኣብ ሓደ ውራይ ምስ ኣተወ፣ እቶም እስራኤላውያን ከምኡ የለን ውርደት ኣዋሪዶማ። ኪድ ጥፋእ ካብዚ ናይ ኣይሁድ ጓል ናይ ትወስድን ኢኻ ኢሎም። ዓርኩ ሰበይቱ እያ ኣዋሪዶማ ነቲ ጸሊም ማለት እዩ። ቪድዮ ኣላ ኣብዚ ከምጻልኩም ኣይክእልን እየ፣ ከምኡታት ስለ ዝኽልክሉ። ኣብ ካልእ ከምኡ ተመሳሳሊ ኪድ ኣብ ዝኾነ ቦታ ንጸለምቲ ብዙሕ ውርደት እዩ ዘጋጥሞም ምስ ጻዕዳ ክኸዱ ከለዉ። For some reason ግን ኣብ ካልእ ሰብ ከምኡ ክብል ከሎ ግን ከምዚ ዓሌታውነት የስምዕ። ስለዚ ዝኾነ ሕብረተሰብ ንዑ ዝመስል ክምርዖ፣ ንዑ ዝመስል ጓል ሃገሩ፣ ንኣብነት ብሃገር ውሰዶ፣ ጓል ሃገርካ ምምርዓው ታራ ኣለዎ ነታ ሃገር፣ እቲ ወለዶ ናይቲ ሃገር ከም ዝቕጽል ትገብር ማለት እዩ። So these are important things። ንዑ እንድሕሪ ገዲፍካ ድማ እቲ ኮንሲኮንስ ሓደ ሓደ ግዜ እቲ ግብረ መልሲ ከቢድ ይኸውን። እስከ ቁሩብ ካብቲ ኣርእስቲ ውፅእ ኢልና ኣለና፣ ንስማዕ። Government during a look at South Africa for a second. The government during apartheid was spending an average of $100 million a year on a worldwide propaganda campaign to convince the world that what they were doing was not a human rights violation and not oppression. And when we look at Israel, they've spent 7 million on YouTube ads alone to convince people to support their oppression of the Palestinian people. እዚኦም ንኣሽቱ ትርእዮም ኣለኹም፣ እዞም ቆልዑ እዚኣቶም ነቲ ፕሮፓጋንዳ ናይ እስራኤል ብሚድያ፣ ብሲኤንኤን፣ ብቢቢሲ፣ ንኩሉ ተቆጻጺሮሞ ዝነበሩ ኣበርዒኖሞም ክስዕርዎም ኣይከኣሉን። እዞም ቆልዑ እዚኦም ትርእይዎም ዘለኹም ሚድያ ክሳብ ክንደይ ሓይሊ ከም ዘለዎ ንክርድኣና ኢለ እየ ኣምፂኤዮም። This kid is a very, very powerful ኣብዚ እዋን እዚ ማለት እዩ። They spent 7 million on YouTube ads alone to convince people to support. So እንታይ እዩ፣ ከምዚ ዓይነት ፕሮፓጋንዳ ክትገብር ወይ ከዓ ከምዚ እስራኤል ኣብ ጋዛ ጌራቶ ዘላ ንክትቅፅሎ፣ ነቲ ፀቕጢ እሳ ትገብሮ ዘላ፣ ነቲ ገለ ጌራቶ ንክሽፍን ብዙሕ ገንዘብ እያ ተውፅእ። ንኣብነት ኣብዚ እዋን እዚ ብዙሕ ገንዘብ ኣብ ዩቱብ ኢንቨስት ትገብር ኣላ። ኩሉ ሰብ ነቲ ናይ እስራኤል ትገብሮ ዘላ ንክድግፍ፣ ኣብ ጎና ደው ንክብል ንሰለብሪቲ ትኸፍል ኣላ ገለመለ። ቀደም ሳውት ኣፍሪካ ኣፓርታይድ ከለዋ ድማ ነቲ ኣፓርታይድ ክገድፍዎ ዝተገደዱ ሲ ነቲ ሓሶት ናቶም ንክሽፍኑ ብዙሕ ወፃኢ ስለ ዘድልዮም ዝነበረ። እስራኤል ድማ ኣብዚ እዋን እዚ ክትሰዓር ተኮይና እንታይ ክንገብር ኣለና ብላ ኣሎ፣ ስምዕዎ። Their oppression of the Palestinian people since October 7th. We have AIPAC, the Zionist lobby to the US government, spending tens of millions of dollars giving እቲ ኤፓክ ዝብለኩም ፀናሕኩ፣ እቲ ናይቲ ፖለቲካዊ ሎቢ ግሩፕ ድማ ሚልዮንስ፣ ካብ ከባቢ ክንደይ ሚልዮን፣ ብዙሕ ገንዘብ ንፖለቲከኛታት ናይ ኣሜሪካ ንምቁፅፃር ብዙሕ ገንዘብ ከም ዘውፀ በዓል እዚኦም ኤክስፖዝ ዝገብርዎ ኣለዉ። ብጣዕሚ እዩ ዘገርም እቲ ብድሕሪት ዘሎ። ከምዚኦም ዓይነት እዞም ያንግ ጀነሬሽን እዮም ካብ ቁፅፅር ናይ እስራኤል ወፃኢ ከይዶም ዘለዉ። ስለምንታይ? ነቲ ኢስታብሊሽመንት ወይ ከዓ ነቲ ዝነበረ ሲስተም ኣይቅበልዎን እዮም። to politicians to convince them of their Zionist ideas. And then we have Israel in 2018 putting together a $37 million budget on propaganda videos. I'll say it again, propaganda is expensive. A part of the reason apartheid ended was because it became too expensive to maintain. It was costing them too much money. It wasn't worth it anymore. And the same must happen to Israel. Israel can't sway us as easily with the propaganda videos. So every time you see a video spreading the truth about Palestine, and you like it or comment or favorite it or post it or share it, you are costing Israel more money. So make sure to So እንታይ ዝብል ዘሎ ብጣዕሚ ብሪሊየንት ዝኾነ ሓሳባት እዩ። So እቲ ፕሮፓጋንዳ ንክገብርዎ ብዙሕ ገንዘብ እዩ ዝወስዶም። በንፃሩ እዚ ንሕና ንገብሮ ዘለና ይብል ኣሎ እሱ፣ ከምዚ ንሕና ንገብሮ ዘለና እቲ ሓቅታት ዝኾነ ይኹን ሞቲቬሽን ዘይብልና ነቲ ዝረኣናዮ ኣብ ቅድሚ ዓይንና ንሪኦ ዘለና ሓቂ ንዑ ክንነግር ከለና ነቲ ናቶም ፕሮፓጋንዳ ንስዕሮም ስለ ዘለና መሊስና ብዕዳ ንእትዎም ኣለና። ብከምዚ መንገዲ ክንስዕራ ንኽእል። ሰብ እቲ ሓቂ ክፈልጥ ኣለዎ። በቲ ፕሮፓጋንዳ ንዘበናት ንሰብ ኣዕዊሮም ዝነብሩ ዝነበሩ እቲ ሓቂ ክፈልጦ ኣለዎ። ሕጂ ናብ ሆላንድ ቅድሚ ምስጋርና ምናልባት እቲ ናይ ካንየ ዌስት ዘይትፈልጥዎ ስለ ዘለኹም እዚኦም እዮም እቶም ፋሚሊ ናቱ። እታ ኪም ካርዳሽያን ትበሃል እዚኣ ትሪእዋ ዘለኹም እያ። ወላ ሓንቲ ታለንት ኣይነበራን። ናይ ትምህርቲ ድዩ፣ ናይ ፊልም ድዩ፣ ናይ ሙዚቃ ድዩ፣ ኣብ ዓለም ግን ገለ ካብቶም ዝተፈለጡን ኣብ ኣሜሪካ ብዛዕባ መራሕቲ ናይ ሃገሮም ዘይፈልጡ ብዛዕባ ኪም ካርዳሽያን ክንደይ ክዳን ኣለዋ፣ ኣበይ ቬኬሽን ከይዳ፣ ክንደይ ገዛ ኣለዋ፣ ኤቭሪቲንግ ብዛዕባ ኤቭሪባዲ ነውስ። ነዚኣ እዩ ድማ ተመርዕዩ ኣብ ሽግራት እዩ ዘሎ ማለት እዩ። እዚ መን ኢኻ ትብሎ ካንየ ዌስት፣ ብኣቴንሽን ትነብር ሰብ እያ። ስለዚ ንዑ ክትምርዖ ከላ መዓት ገንዘብ፣ መዓት ብራንድ ሃኒፃ፣ ካብ ወሊዳ ንዑ ፈቲሓ ድማ ቢዝነስ ኣዝ ዩዥዋል ትቕፅል ኣላ። ናይ ከም ዝበልኩም ድማ ኣማኢት ኣሽሓት ገንዘብ ናብኣ ይኣቱ ኣሎ። እቲ ሰብ እቲ ድማ ፕሮባብሊ ኣብ ሓፂር ግዜ ብሮክ ክኸውን እዩ። ምክንያቱ 270,000 ንወርሒ እናኸፈለ ንነዊሕ ክቕፅል ዝኽእል ዓይነት ሰብ ክህሉ ስለ ዘይክእል፣ በቲ ድማ ኢለኩም እየ ቢዝነስ ናቱ ፌይል ከም ዝገብር ስለ ዝገበርዎ። Now let's go back to the next topic ናይ ሎሚ። እሱ ድማ ኣብ ሆላንድ ዘጋጠመ ሾኪንግ፣ ንብዙሓት ሰባት ሾክ፣ ብፍላይ ስደተኛታት ኣብ ሆላንድ ዘለኹም፣ this is very important. Let's take a look at some other world news. And exit polls in the Netherlands show the far-right party of Geert Wilders has won the election. The Party for Freedom is projected to take 35 seats in the 150-member lower house. እዚ ትሪእዎ ዘለኹም ናይ ሆላንድ ዶናልድ ትራምፕ እዩ ዝበሃል። ከም ዶናልድ ትራምፕ እንተኮይኑ it's no problem ሓቂ ንምዝራብ። እዚ ግን ካብኡ ምናልባት ይገድድ ይኸውን እዩ። ቢካዝ ብንፁር ኣንፃር እስላም ተሪር መርገፂ ዘለዎ እዩ። ኣንፃር ስደተኛታት ድማ ክልተ፣ ብፍላይ ድማ ኣንፃር ስደተኛታት ንዑ መዕለቢ ንክገብር ኢሉ እዩ መፂኡ ዘሎ። ስለዚ ስደተኛ ዘለኻ watch out. House of Parliament. Wilders backs a referendum to decide if the Netherlands should leave the European Union. He also supports a ban on asylum seekers. Let's bring in Step Vaessen. She's joining us live from Amsterdam. And exit polls showing a big win for Wilders' party, Step, which will have double the seats it secured just 2 years ago. So እዚ ሰብ እዚ ነዊሕ እዩ ገይሩ ኣብቲ ዓይኒ ካሜራ ካብ ዝኣቱ። ኣብ ገለ ፖይንት ኣንፃር መሮካውያን ስደተኛታት ወይ ካብ መሮካውያን ኣብ ሆላንድ ዘለዎ ብዙሕ ሕማቕ ስለተዛረበ፣ ኣንፃር እስላም እውን ኣንፃር ቁርኣን ብዙሕ ስለተዛረበ ብዙሕ ናይ ሞት መጠንቀቕታታት እውን ዝመፁ ዝነበረ ሰብ እዩ። ሕጂ ግን ሆላንድ እቲ ዝነበረ ናይ ሊበራል መንግስቲ ብብዙሕ ብልሽውና ብብዙሕ ነገራት ይኽሰስ ስለ ዝነበረ ንክሰዓር መብዛሕትኡ ሰብ ይደልዮ ነይሩ። ናይቲ ግሎባሊስትስ ኣጀንዳ ዘሳልጥ ዝነበረ ፕራይም ሚኒስተር ብህዝቢ ተቐባልነት ስኢኑ ነይሩ። ሕጂ ድማ ከምኡ ዓይነት ኣካይዳ እንድሕር ጌርካ ድማ በንጻሩ ሕጂ ድማ እቲ ፋር ራይት ዝበሃል የማናይ ጫፍ የማናይ ክንፊ ኣኽራሪ ማለት እዩ፣ ጸረ ስደተኛ፣ ጸረ እቲ ሃይማኖታት ወይ ከዓ ገለመለ። ሕጂ እዚ እቲ ጸረ ኩሉ ዝኾነ መፂኡ ኣሎ፣ ብዝለዓለ ሓይሊ ድማ ተዓዊቱ ዘሎ። እዚ ድማ ናብ ሆላንድ ዝኸይድ ስደተኛ ወይ እውን ኣብ ሆላንድ ብሕጂ ወረቐት ዝፅበ ስደተኛ ሽግር ክፍጠር ከም ዝኽእል ርዱእ እዩ። እዚ ድማ ናብ ሆላንድ ጥራይ ኣይኮነን፣ ኣብ ጀርመን AfD ዝበሃል እቲ ልክዕ ከምኡ ዓይነት ኣኽራሪ ዝኾነ መርገፂ ዘሎ እናዓብለለ ይመፅእ ኣሎ። ኣብ ስዊስ ዳርጋ ነዊሕ ጌርና ኣለና ብፋር ራይት ካብ ንመሓደር፣ SVP ዝበሃል ዳርጋ ንነዊሕ እዋን እዩ ኮይኑ ዘሎ። ኣንፃር ስደተኛታት፣ ኣንፃር ኤርትራውያን ዝገበሮ ዘይገበርዎን ዘይበልዎን የብሎምን። ሕጂ እውን ዝኾነ ዕድል ተረኺቡ ኤርትራውያን ናብ ዝኾነት ሃገር ክጥርዙ ከም ዝደልዩ ብተደጋጋሚ ኣብ ስዊስ ዝገልፅዎ እዩ። ዳርጋ ስርሖም ካብ እዩ ሚድያ እቲ ቀንዲ ኣቴንሽን ናቶም ንኤርትራውያን ከመይ ጌርና ንጥርዝ ዝብል ቀፃሊ ካምፔይን ናቶም ይቕፅል እዩ። ንካልኦት ስደተኛታት እውን ሕሉፍ ሓሊፎም ሰኮንዶስ ዝበሃሉ ኣብዚ ተወሊዶም ንዝዓበዩ እውን ክንጥርዝ ኢና ዝብል ኢኒሽቲቭ ኣምፂኦም ነይሮም ሓደ ግዜ። ስለዚ እቲ ፋር ራይት ዝበሃል እቲ ጫፍ የማን ደረት የብሉን ክንዲ ምንታይ ኣንፃር ስደተኛታት ክኸይድ ይኽእል። ኣብ ስዊድን ከምኡ ተመሳሳሊ ፋር ራይት እናሓየለ ይመፅእ ኣሎ። ኣብ ኩሉ ሃገራት፣ ኣብ ብሪተይን ሪና ኢና፣ ካብ ኤውሮጳ ዘውፅኦም እንታይ እዩ እቲ ፋር ራይት ግሩፕ ስለ ዝመፀ እዩ። ኣብ ፈረንሳ ብዙሕ ግዜ ፈቲኖም ኣሎ፣ በዓል ለፔን ኣይተዓወቱን ኣለዉ። ኣብ ጥልያን ጆርጆ ሜሎኒ ናይ ፋር ራይት እያ ነይራ። ስለዚ እንታይ ኢና ንርኢ ዘለና? ቁጠባ ክበላሾ ከሎ፣ ኤውሮጳ ንታሕቲ ክኸይድ ከሎ፣ ኩሉ ግዜ ኣኽረርቲ ናብ ስልጣን እዮም ዝመፁ። ኢንፋክት ንድሕሪ ተመሊስና እንተሪና እውን ኣብ 1930ታት ስለምንታይ ሂትለር ናብ ስልጣን መፂኡ እንተኢልና፣ ቁጠባ ናይ ጀርመን ኣብ ታሪክ ርእይዎ ዘይፈልጥ ኢንፍሌሽን ዝቕባበ ስለ ዘጋጠመ እዩ። I'm gonna repeat this again. ሂትለር ናብ ስልጣን ዘምፅኦ ምክንያት ቀዳማይ እንታይ እዩ? ቁጠባ ናይ ጀርመን ኤክስትሪምሊ ሕማቕ ስለ ዝነበረ፣ ዳርጋ ኣዝዮም እዮም ቆልቁሉ ስለ ዝነበሩ፣ ነቲ ፋር ራይት ወይ ናይ የማናይ ክንፊ ናይ ሂትለር ስለ ዝመረፅዎ እዩ። ስለዚ ከምዚ ዓይነት ቁጠባዊ ቅልውላው ንኻልእ ዓይነት ኣጀንዳታት፣ ኣብ ጥልያን እውን ተመሳሳሊ እቲ ፋሽዝም ዘምፅኦ ናይ በዓል ሙሶሎኒ ተመሳሳሊ ስቶሪ ነይሩ። ስለዚ history may be repeating itself። እዚ ጥንቃቐ ዘድልዮ ጉዳይ እውን ኮይኑ ይረኣየኒ። Absolutely, and the party is already ongoing here behind me, and that's where Geert Wilders just held his victory speech. He basically surprised everyone with this big win. Only a few days ago, nobody would have predicted this, and only in the last polls yesterday, it showed that he was leading those polls. A week ago, it was a completely different picture, and this is really a very strong vote of the Dutch people against immigration and against asylum seekers. And it's also a very strong vote against the establishment, against the elite. The trust in politics has gone so low in the last 13 years of Prime Minister Mark Rutte. So ሓደ ካብቲ ነዚ ከም ዝምረፅ ዝገበሮ ብዙሕ ፋክተርስ ክህልዉ ይኽእሉ እዮም፣ ግን ሓደ ካብኡ እቲ ቅድሚኡ ዝነበረ ሰብ ኣዝዩ በቶም ግሎባሊስትስ ወይ ከዓ ሓንቲ ዓለም ኢሎም ዝኣምኑ ሓይልታት ናይ በዓል ቢል ጌትስን ካልኦትን ናይ ወርልድ ኢኮኖሚክ ፎረም፣ ክላውስ ሽዋብን ገለመለን ናቶም ኣጀንዳ ዝያዳ ዘሳልጥ ስለ ዝነበረ ብተደጋጋሚ ብዙሕ ክሲ፣ ብዙሕ ብልሽውና፣ ብዙሕ ሕማቕ ነገራት ይውረየሉ ነይሩ። እዚ ናይ ሕማቕ ነገር፣ እዚ ናይ ግብረ ሰዶማውነት፣ ትራንስጀንደሪዝም ገለ ዝበሃል ዝያዳ እቲ ኣጀንዳታት እቲ፣ ከምኡ እውን እዚ ንክላይሜት ክነድሕን ኢና ተባሂሉ ንሓረስቶትን ንካልኦትን ዝግበር ዝነበረ ኣካይዳ ብጣዕሚ ሕማቕ ኣካይዳ እዩ ነይሩ። ከምዚ ዓይነት ኣካይዳ ድማ ኖርማሊ ከምዚኦም ዓይነት ፋር ራይት ክመፁ ከለዉ ኣብ ኢሚግሬሽን ዳዩ ፀገሞም እምበር ኣብ ካልእ ፅቡቓት እዮም። ኣብ ክርስትና፣ ኣብ ሃይማኖታት ክርስትና ድዩ ምስልምና ኣብ ሃይማኖታት ዘለዎም ርድኢት ፅቡቕ እዩ። ንኣብነት ዶናልድ ትራምፕ ተዘኪርኩሞ ብጣዕሚ እዩ ብዛዕባ ኣስላም፣ ሜክሲኮ ብዘይ ይዛረብ ነይሩ። ኣብ ሪያሊቲ ተሪኻዮ ግን ምሕደራ ናቱ ዝሓሸ ነይሩ ካብዚ ናይ ጆ ባይደን። ልዕሊ ኩሉ ድማ ኣብ ሃገራት ኣፍሪካ ከምዚኦም ክምረፁ ከለዉ ይሕሾም። ሓቂ ንምዝራብ ሃገራት ኣፍሪካ ከምዚኦም ኣብ ውሽጣዊ ጉዳይና ከተኩር ኢና ዝብሉ ክምረፁ ከለዉ እዩ ዝሓሸ። እቶም ግሎባሊስት ዝበሃሉ እሳቶም ብኣጀንዳ ናይቶም ዓለማ ንዓለም ብድሕሪ ዘመሓድርዋ ስለ ዝኾኑ፣ በዓል ኤርትራ ድማ ግዳይ ናይቲ ብድሕሪ ዘመሓድሩ ስለ ዝኾነት፣ really really ኣብ ናይ ዓለም ፖለቲካ ክትርኢ ከለኻ እዚኦም ፋር ራይት ኣፀቢቖም ይሕሹ። ምክንያቱ ኣይግድሰናን ናይ ካልእ፣ ኣብ ጉዳይ ዓድና ጥራይ ነተኩር ዝብል መርገፂ ስለ ዘለዎም። ከም ስደተኛ ግን ደፍኒትሊ ፅልዋ ክህልዎ ከም ዝኾነን ፀገም ክህልዎ ከም ዝኽእልን። ሓንቲ ድማ ምናልባት ከም መብርሂ ክበኩም፣ ፋር ራይት ግሩፕስ ሰሪሕካ ትኣቱ ተኮይንካ፣ ቢዝነስ ተለካ እቲ ዝበለፀ ፓርቲ እዩ። To be quite frankly፣ ንኣብነት ኣብዚ SVP ገለመለ ዝበሃሉ ኣብዚ ዓድና ዘለዉ እቶም ፋር ራይት ኩሉ ግዜ ንዝሰርሕን ንቢዝነስ ዘለዎን ንገለመለን ኣብ ጎኒ እዮም። ንመን እዮም ፀልእሶም? ኣብቲ ሲስተም ተፀጊዑ ገንዘብ ንዝፅበ፣ ገለ ዝደሊ፣ ሽቕለት ኣልቦነት ገለዶ ገለዶ ንዓታቶም ስሞም እዮም። ተረዲኽኒ ኣለኺ? ሰሪሕካ ትነብር ተኮይንካ ግን ፋራ ይደፍራካ ምክንያት የብሉን። ብፍላይ ወረቐት ኣለካ ኮይኑ ብሕጋዊ ሰሪሕካ ትነብር ተኮይንካ ደሰክፍ ምክንያት የብልካ። ኢንፋክት እዚኦም ራይት ዊንግ ኩሉ ግዜ ትራዲሽናሊስትስ እዮም። እንታይ ማለት እዩ? ሃይማኖት፣ ባህሊ፣ ክብሪ ዘለዎም እዮም። ከምዚኦም ናይ ሌፍት ናይ ፀጋም ኮይኖሞ ዘለዉ ናይ ሰይጣን ኣምለኽቲ፣ ንሃይማኖታት ከጥፉ፣ ንስድራ ቤታት ክብትኑ፣ ኩሉ ነገር ኣብዚ ናይ ግብረ ሰዶማውነት ጥራይ ዝደፍኡ፣ ንሰብ ድማ ኩሉ ግዜ ካብቲ ዝነበሮ ሞራላዊ ኣተሓሳስባ ንታሕቲ ከም ዝዝንብዕ ዝገብሩ እቶም ፀጋም እዮም። ኣብ ዘበነ ጆ ባይደን ኣብ ኣሜሪካ እዚ ኩሉ ሕንፍሽፍሽ ናይ እዚ ሕጂ እኳ ናይ ኩናት ናይ እስራኤል ስለ ዝመፀ ኣህዲእዎ ኣሎ እምበር ኣሜሪካ ብውሽጣ ዝዓሰወትን ዝመሽመሸትን ሃገር እያ። ምክንያቱ መዓልታዊ እንታይ ዓይነት ብልሽውና ኣብ በዓል ስቴት ናይ ካሊፎርኒያ እንታይ ሕጊ ኣውፂኦም ነይሮም? ዝኾነ ቆልዓ ኣብዚ መፂኡ ሲ ዕቑባ ሓቲቱ ሲ ፆትኡ ክቕይር ይኽእል እዩ። ወዲ 12 ዓመት ሲ ሽጋራ ክገዛ ይፍቀደሉን እዩ፣ መስተ ክገዛ ይፍቀደሉን እዩ። ወዲ 12 ዓመት ግን ፆትኡ ካብ ወዲ ናብ ጓል ክቕይር ይፍቀደሉ ብዘይ ፍቓድ ናይ ስድሩ እየ ዝብለኩም ዘለኹ። ካብዚ ዝኸፍእ ሞራላዊ ምምሽማሽ የለን። በቲ ሓደ ወገን ከም በዓል ኣሜሪካ ሓያላት ሃገራት ብናይ ደገ ሓይሊ ይኮናን ዝጠፍኣ። ብምንታይ ደኣ? ብውሽጣዊ ምምሽማሽ። ሮማን ኢምፓየር ዝበሃል ትዝክርዎ ተኮይንኩም ንግስነት ናይ ሮማ ኣብ ዓለም ኣብ ታሪክ እቲ ዝሓየለ ንግስነት እዩ። ክሳብ ሕጂ ክንዱ ብርቱዕ ንግስነት ኣይተራእየን እዩ ዝበሃል። ንዕዑ ግን መን ስዒርዎ? ብውሽጡ መሽሚሹ። ኢንፋክት ብዙሕ ዶኩመንታት ከም ዝገልፅዎ ክሳብ ሓደ ሰለስተ ኣርባዕተ ሓሙሽተ ነገስታት ናይቲ ሃገር ግብረ ሰዶም ከም ዝነበሩን መብዛሕትኡ ግዜ ኣብ ብልሽውናን ኣብ ግብረ ሰዶማውነትን ተኣሊኾም ኣብቲ ኣጋ ምውዳቖም ከ እንታይ ምልክት ነይርዎም? ፊልሚ፣ ድራማ፣ ሰርከስ፣ እዚ ኩሉ ግላዲያቶር ዝበሃል ውግእ ናይ ባእሲ ናይ ክልተ ሰባት ንሓንዶም ዝቀታተሉ እቲ ህዝቢ ኣብ ሰርከስ እዩ ዝውዕል ነይሩ። ስለምንታይ? ካብቲ ሪያሊቲ ህዲሞሞ። ሕጂ ድማ ኣብ ኣሜሪካ ተሪኻ ሰብ ኣብ ሰርከስ እዩ ዘሎ ኢሎም ብዙሓት ሂስቶሪያንስ ነቲ ናይ ኣሜሪካ ውድቀት ዘንፀባርቕ ኩነታት በፂሓ ኣላ እታ ሃገር ዝብል ትንተና ኣሎ። ብዝኾነ በቲ ኮይኑ በቲ ኣብዚ ናይ ሎሚ ዝረኣናዮ ኣርስቲ እስራኤላውያን ብታሕቲ ታሕቲ እንታይ ዓይነት ፓወር ከም ዘለዎም ነቲ ፓወር ንምብልሻው ርኢና ኣለና ብዝተፈላለየ መንገዲ። እዚ ድማ እቲ ብልሽውና ናቶም ኣብ ኩሉ ደረጃ ርኢናዮ። ኣብ በዓል ካንየ ዌስት ዝወረደ ኩነታት ርኢና። ከምኡ ድማ ሕጂ እንታይ ንርኢ ጸኒሕና፣ ኣብ ሆላንድ ዝተገበረ ምርጫ ሓደ ራይት ዊንግ መጺኡ ኣሎ። ነቶም ኣብኡ ዘለኹምን ናብኡ ክትከዱ ብፍላይ ሓደ ስደተኛታት ናብ ሆላንድ ክትከዱ ትሓስቡ፣ I don't think it's a good thing። ንእሽተይ ንስማዓዮም። Lots of scandals, and now people have really gave this vote, and maybe it's a protest vote for Geert Wilders. And looking at these exit polls, he has a very big chance of becoming the prime minister. And as you said, it was a very controversial figure a long time. He has actually been officially convicted for inciting discrimination when he was calling for all the Dutch of Moroccan descent to leave the country. He calls for closing the borders. He wants to close Islamic schools and mosques. So there's a lot of questions, but ብንጹር እዚ ኣንጻር እስልምና እዩ ነይሩ። ግን ኦፍ ኮርስ ነቲ ቤዝ ናይ ዳች እቲ ሆላንዳዊ መበቆል ዘለዎ ኣብ ጎኑ ንኸምጽእ ተኾይኑ ኣንጻር ስደተኛ ኣንጻር ምስልምና እቲ ዝቐለለ መንገዲ እዩ። እቲ ዝቐለለ መንገዲ ሰባት ሞቢላይዝ ንምግባር ኣኽራሪ ምዃን እዩ። ፍቕሪ ዝሰብኽ እዩ ከቢድ እምበር ጽልኢ ዝሰብኽ እቲ ዝቐለለ እዩ ሰብ ክትሰብኽ። ምኽንያቱ ስራሕ ተዘይረኸበ ሰብ ንስደተኛታት ጸልእ ገለመለ ብዙሕ ስለ ዘሎ ግድን እዩ ኣብ ከምኡ ዓይነት ሞቢላይዝ ክኸውን። ስለዚ ኣብ ስዊስ ንኣብነት እቶም ስዊስ እቲ ተራ ስደተኛ ኤርትራዊ ስርሖም ኣይወስደሎም እዩ። ምሳቶም ዘራኽቡን የብሉን። ንሳቶም ክሰርሕዎ ዘይደልዩ ስራሕ ስራሕ እዩ ዝሰርሕ መብዛሕትኡ ግዜ። ግን ኩሉ ግዜ ሓሳኸ ደንበ ናብ ዝለምለመሉ እዩ። ኣብ በቲ ሓደ ከምኡ ክገብሩ ከለዉ I don't despise them ወይ ኣይጸልኦም እየ፣ ሓቆም እዮም። Really someone ሓደ ሰብ ንዓዱ ይህነጽ ኢሎም ክጸልኡና ከለዉ ቅቡል ነገር እዩ ንዓይ። It's okay, I accept that። ጥራይ እንታይ ክንገብር ኣለና? ክንጥቀመሉ ኣለና እቲ ግዜያዊ ዘለና። ኦፍ ኮርስ እቶም ዜጋታት ኮይና ዘለና ደቂ ዓዲና ክመፀና ዝኽእል የለን። ኣበርከቲ ኣብቲ ቁጠባ ክሳብ ዝኾና ንኣብነት ኣነ ስክፍታ ዝበሃል የብለይን። ኣበርካቲ ኣብዚ ዓዲ እዚ ካብዚ ዓዲ ውፃእ ተኢሎም እውን ኣብ ካልእ ከይደ ከበርክት ዝኽእል ስለ ዝኾንኩ ስክፍታ የብለይን። ነፍሲ ወከፍ ሰብ ድማ ከምኡ ዓይነት ኮንፊደንስ ክህልወኩም ኣለዎ። ፋይናንሻል ኮንፊደንስ ከምኡ እውን ናይ ክእለት ኮምፒተንስ ክህልወኩም ኣለዎ። ስራሕኩም ብዝተኻለ መጠን ኣብ ካልእ ሃገር ከይድካ እውን ክሰርሖ ትኽእል ዓይነት ሞያ ምሓዝ ኣዝዩ ኣገዳስነት ኣለዎ። እቲ ዝበለፀ ድማ እቲ ዘለካ ሞያ ኣብ ዓድና ከይድካ ክሰርሓሉ ትኽእል፣ ትካል ክትከፍተሉ ትኽእል፣ ክትዓብየሉ ትኽእል እንተኮይኑ ንፅባሕ ንግሆ እቲ ዝበለፀ ጋራንቲ ክኾነካ ዝኽእል እዩ። ኣብ ነብስኻን ኣብ ክእለትካን ኣብ ገንዘብካን ተኣማሚንካ ክትነብረሉ ትኽእል መንገዲ ንክትፈጥር ድማ ክትፅዕር ኣለካ። ከም ስደተኛ ኤውሮጳ መሊሶም እናንቆልቆሉ ክኸዱ ከለዉ ኢቭን ኣሜሪካ እውን ኩሉ ግዜ ንስደተኛ ህይወት ከኽብድዎ ከም ዝኽእሉ ብመንፅሩ ኣብኡ ይኸብደካ ኣሎ ማለት መወዳእታ ዓለም ኣይኮነን። ኣብ ኣፍሪቃ ከይድካ ካልእ ዕድላት ከተሳልጥ ትኽእል። መን ይፈልጥ ከኣ ዓድና ሰላም ኮይኑ ኩነታት ተቐይሩ ናብ ዓድና እቲ ዝበለጸ ኦፖርቹኒቲ ወይ ከዓ ዕድላት ክፍጠር ይኸውን ዝብል ትምኒት እውን ስለ ዘሎ ንሱ እውን ከም ሪያሊቲ ወሲድና ንነዊሕ መደባትና እናገበርና ክንከይድ ይጽውዕ። ናይ ሎሚ ኣርእስቲ ኣብዚ ክውድእ። ኣይ ሆፕ ገለ ተማሂርኩምላ ክትኮኑ። ላይክ ግበሩ፣ ሰፖርት ግበሩ። እዚ ቻነል ናትኩም ደገፍ የድልዮ። ልዕሊ ኩሉ ድማ እዚ መልእኽቲ ዝበኩም ዘለኹ፣ እዚ ምኽሪ ዝበኩም ዘለኹ መዓልታዊ ንበርዎ፣ ተጠንቀቑ፣ ተመሃሩ፣ ገንዘብኩም ሓዙ፣ ቁጠባኹም ኣደላድሉ፣ ስድራኹም ጽቡቕ ጌርኩም ተቆጻጸሩ። እዚአን እንተጌርኩም ንሃገርኩም ንሕብረተሰብኩም እቲ ዝበለጸ ዜጋ ኮይንኩም ኣለኹም ማለት እዩ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ኣብ ካልእ ክሳብ ንራኸብ ጸጽቡቑ። ሰለስተ ነገራት ቀልጢፍና ከነዕርየን ከነስተኻኽለን ዘለና። መጀመርያ፣ ገንዘብካ ኣብ ባንኪ ዘሎ ንባንኪ እምበር ንዓኻ ኣይኮነን ዘገልግል። ስለዚ ገንዘብካ ንጥቕምኻ ንክኸውን በቲ ንስኻ ትፈልጦ ብንእሽተይ ጌርካ ኣብ ስቶክ ማርኬትን ኣብ ካልእ ክሪፕቶን ኢንቨስት ክትገብሮ ፈትን። ቁጽሪ 2፣ ጥሮታ ዝበሃል ድሕሪ ቁሩብ ግዜ ጠጠው ክብል እዩ። ኣብ 20ታት፣ 30ታት፣ 40ታት ዘለና እቲ ጥሮታ ናይ መብዛሕተን ሃገራት ፌል ይገብር ከም ዘሎ፣ ኣብነት ናይ ጃፓን ፌል ገይሩ እዩ፣ ናይ ካልኦት እውን ክስዕብ እዩ። ስለዚ ብዛዕባ ቁጠባዊ መጻኢኻ ካብ ሎሚ ባዕልኻ ዲዛይን ክትገብሮ ክትክእል ኣለካ። ቁጽሪ 3 ድማ ትምህርትኻ እኹል ኣይኮነን፣ ክንዲ ምንታይ ተማሂርካ? ስለዚ ዓለምና ብቕልጡፍ ትጎይ ስለ ዘላ ማዕርያ ንክትጎይ ክንመሃርን ክንነቅሕን ኣለና። ነዚ ዝሕግዝ ፕሮግራም ኣለና፣ ተጠቐሙሉ ይብለኩም። Thank you.